ሰላም ክቡራት ተኸታተልቲ መደብ ኣልኮምፒስ ትግርኛ፣ እዚ ዜና መጽሔት እዩ። ዜና መጽሔት ኣብ ዝተፈላለዩ እዋናዊ ጉዳያትን ዓበይቲ ፍጻመታትን መሪጽና ብምቕራብ ዝዕሙቕ ዝበለ ሓበሬታ እንህበሉ ኣርእስቲ እዩ። ኣብዚ መደብ እዚ ካብ እስኹም ትግደስሉን ካባኹም ዝረኸብናዮ ሓበሬታ ዘድልዮም ሕቶታትን ከምኡ እውን ኣብ ውሽጢ ሽወደንን ኣብ ሽወደን እንቕመጥ ዘገድሱና ዓለም ለኻዊ ፍጻመታትን ብምምርኳስ እነቕርቦ መደብ እዩ። ንሎሚ ካብ ብዙሓት ተኸታተልቲ መደብና ዝተላእኸልና ብዛዕባ ሓደ ጉዳይ ክንዛረብን ሓበሬታ ክንህብን ከመይ ጌርካ ሓገዝ ይርከብን ብዝምልከት ክንዛረበሉ ኢና። ንሱ ድማ ኣብ ዝተፈላለየ ጉዳይ ብወልፊ ተሰኒፎም ንዘለዉ ዜጋታትን ከምኡ እውን ዝተፈላለዩ ኣቦ ስድራ፣ ኣደ ስድራ ወይ እውን ኣካላት ናይቲ ሕብረተሰብ ብሰንኪ ወልፊ ካብ ንቡር ማሕበራዊ ኩነታት ተኣልዮም ዘለዉ ሰባት ንምሕጋዝ ዝሕግዝ ሓደ መደብ ሒዝና ቀሪብና ኣለና። ኣብዚ ሰሙን እዚ ብዛዕባ እዚ ርእስቲ እዚ ብዝምልከት ሓውና ካልድ ዓብዱ ምስ ኣልኮምፒስ ሰራሕተኛታት ብምዃን ሓበሬታታት ክንምእርር ቀኒና ኣለና። እቲ ሓበሬታ ናባኹም ከነብሎ ኢና። ንጋዜጠኛ ካልድ ዓብዱ ስለቲ ኩሉ ግዜ ኣበርክትኡ እናመስገና ኣብ ስቱድዮ ምሳይ ኣሎ። እንኳዕ ደሓን መጻእካ ካልድ፣ የቐንየልና። እንኳዕ ደሓን ጸናሕካ መሓሪ። ኣብ ናይ ሎማዓንቲ መደብ ወልፊ ዝብል ኣርእስቲ ስፍሕ ዝበለ እዩ። ወልፊ ኣብ ብዙሕ ጉዳያት ክኸውን ይኽእል እዩ። ሕክምናዊ ድዩ፣ ምኽሪ ድዩ፣ ከምኡ እውን ንዕኡ ዝሕግዙ ትካላት ብምውካስ ዝእለይ ነገር እዩ። ኣብ ናይ ሎማዓንቲ ክንዛረበሉ ደሊና ዘለና ናይ ወልፊ ሕቶ ግን ወልፊ ኣብ ቁማር፣ ሎቶርያ ክኸውን ይኽእል እዩ፣ ብኩዕሶ ዝግበር ናይ ስኮሜሳ ወይ ከዓ ናይ ቁማር ስራሕቲ እዩ። ብዙሓት ሰባት ነዚ ጉዳይ እዚ ናብ ዘይተደለየ ቁጠባዊ፣ ጥዕናውን ከምኡ እውን ማሕበራዊ ቅልውላው ዝኣትዉ ሰባት ከም ዘለዉ ብብዙሕ መንገዲ ይዝረብ እዩ። ብመጀመርያ ሰባት ናብ ወልፊ ዝኣትውሉ መሰረታዊ ጠንቂ ወይ ከዓ መበገሲ ምልክታት ኣየኖት እዮም ኢና ንብል ብዘለና ሓበሬታ? ወል ብዛዕባ እዚ ጉዳይ እዚ ክንዛረብ ሕቶታት ምስ መጸ፣ እቲ ቀዳማይ ዝገበርናዮ ንዑ ዝምልከት ሓበሬታ ምእካብ እዩ። ኣብኡ ኣብ ሓበሬታ ንእክበሉ ዝጀመርና ግዜ ዝረኣናዮ ኣገዳሲ ኮይኑ ዝረኸብናዮ ሓበሬታ እንታይ እዩ? ሓደ ሰብ ኣብ ወልፊ ኣትዩ ድዩ ኣተወን እሱ እውን ባዕሉ ከም ዘይፈልጥ። እንታይ ደኣ ናብ ወልፊ ኣቲኻ ዲኻ ኣይኣተኻንሲ ነብስኻ ፈትና ዝበሃል ፈተና ኣሎ። ቴስት ይህቡኻ እሞ ኸልፍ ቴስት ዝብልዎ እሱ ኣብ ስቶድሊንየን ዝብል ኣቲኻ፣ stödlinjen.se ዝብል ኣቲኻ እተን ዝብልወን መዐቀኒ 9 10 ነጥብታት ኣለዋ። ካብአን ኣርባዕተ ወይ ሓሙሽተ እንድሕር ደኣ ኣባኻ ዘንጸባረቓ ኮይነን ናብ ወልፊ ደረጃ ትኸይድ ስለ ዘለኻ ሓገዝ ክትሓተሉ ዘለካ ደረጃ ኣለኻ ዝብል ምልክት ዝበካ። ድሕሪኡ ድሕሪ እቲ ፈተና ጌርካ ዘለኻዮ ደረጃ ናብ ወልፊ ዝመዘነ እዩ እንተኢልካ ባዕልኻ ነብስኻ ትሕግዘሉ ፕሮግራም ኣለዎ። እንታይ ክትገብር ትኽእል ካብኡ ንኽትወፅእ ወይ እውን ነቲ ዝረኣኻዮ ምልክታት ንምቕናሱ። እዚ ከይከኣልካ እንተተሪፍካ ናብቲ ሳልሳይ ትኣቱ ማለት እዩ። ኣብቲ ሳልሳይ ብስነ ስርዓት ሓገዝቲ ኣለዉ። ሽምካ ከይነገርካ፣ መን ኢኻ ከይነገርካ፣ ከየፍለጥካ ከማን ናይ ቴሌፎን ሓገዝ ካብ ሰዓት 9 ንግሆ ስጋዕ ሰዓት 9 ምሸት ዝህቡ፣ እቲ ቴሌፎን ቁፅሪ ክንዝርግሖ ኢና ኣብዚ ሓበሬታና። እሱ ናብኡ ደው ኢልካ ክትዘራረብ ትኽእል። ስለዚ እቲ ወልፍታት በብዓይነቱ ኣብኡ ዘርዚሮም ኣለዉ። ናይ ዝበልናዮ ናይ ፀወታታት ወልፊ፣ ናይ ቁማር ወልፊ፣ ናይ ኣልኮል ወልፊ፣ ከምኡ ኢሎም ዝተፈላለየ ዘርዚሮም ኣለዉ። ስለዚ እቲ ቀዳማይ ክግበር ዘለዎ ነብስኻ ምምዛን እዩ። ኣበይ ደረጃ እየ ዘለኹ? ኣብ ወልፊ ዝበሃል ደረጃ ተሰጋገረ ልምዲ ድዩ ዘለኒ ወይስ ኣብኡ ይበጻሕኩን ዝብል ብመጽናዕቲ ብትምህርቲ ደረጃ ተዳለወ ኣገባብ ሓገዛት ስለ ዘሎ እቲ ዝሓጽረና ኸኣ እሱ እዩ። ንዝኾነ ነገር ብግምት ብልምዲ ካልኦት ናይ ምግባር ናይ ምሕታት ደኣ እምበር በቲ ዝግብኦ መስመር ኣቲኻ ግቡእ ሓገዝ ናይ ምርካብ ልምዲ ስለ ዘየለ፣ እግረ መንገደይ ነቶም በዚ ጉዳይ እዚ ቁሩብ ስክፍታ ዘለዎም ኣሕዋት stödlinjen.se ዝብል ኣትዮም ሓገዝ ክፍትኑን ነብሶም ክፍትሹን ነብሶም ክሕግዙ ዝኽእሉሉ ፕሮግራም እውን ክኸዱ እግረ መንገደይ ክሕብሮ ዝደሊ፣ እሱ ድሕሪ ኣቲና ምርኣይና፣ ብሓሙሽተ ቋንቋታት፣ ብዓረብ፣ ብሶማል፣ ፐርሺስካ፣ ብኻልእ ተተርጒሙ ከብቅዕ፣ ብትግርኛ ግን ኣይተተርጎመን። ከም ማዕከን ሜድያ መጠን ከኣ ነታ ነቲ ጉዳይ ሒዛ ዘላ ሓላፊት ንዓ ኢሜይል ጽሒፍናላ ኣለና። እዚ ጉዳይ እዚ ስለምንታይ ንተዛረብቲ ቋንቋ ትግርኛ ብዘጠመተ መልክዑ ኸ ዘይትርጎም ብምባል ናብ ሄሌና ሊንድክቪስት እያ ትበሃል፣ ናብኣ ኢሜይል ተጻሒፉ ኣሎ። መልሲ ንጽበ ኣለና። ተስፋ ገብር እዚ ሓገዛት ኣብኡ ተጻሒፉ ዘሎ ብትግርኛ እውን ተዳልዩ ኣብኡ ክኣቱ ዝኽእለሉ ኩነታት ከነጣጥሕ። እዋ፣ ክቡራት ተኸታተልቲ መደብና፣ stödlinjen.se ከምኡ እውን ቁጽሪ ስልኪ ናይቲ ሓገዝ ዝርከቦ ትካል ብቐጥታ ካብ ሰዓት 9 ንግሆ ስጋብ ሰዓት 9 ምሸት። ዝኾነ ቤተሰብ ይኹን መቕርብ ወይ እውን ብጻይ ኣብ ወልፊ ኣትዩ ኣሎ ዝበሃል ኣባል ቤተሰብ ይኹን ዓርኪ ይኹን መሓዛ ይኹን ናብዚ ቁጽሪ ስልኪ እዚ ብምድዋል ሓገዝ ክሕተቶ ይኽእል እዩ። ወይ ባዕሉ እቲ ሰብ ኣብ ወልፊ ዝኣተወ ወይ እውን መቕርቡ ነዚ ሰብ ዝሕገዘሉ መንገዲ ክግበር ይከኣል እዩ። እቲ ቁጽሪ ስልኪ ኣብዚ ፕሮግራምና ኣብ ታሕቲ ብቴክስት ይመሓላለፍ ስለ ዘሎ ክትርእይዎ ጽቡቕ እዩ። ካልድ፣ ኣብዚ እዋን እዚ ሎተሪ ኣሎ ኣብዚ ዓዲ፣ ናይ ገዛእ ርእሱ ብሕግን ስርዓትን ዝተማእከለ ኣካይዳ ዘለዎ፣ ከምኡ እውን ዝተፈላለዩ ናይ ኩዕሶ፣ ናይ ስፖርት፣ ናይ ኣፍራስ፣ ናይ ዝተፈላለየ ናይ ጠላዕን ቁማርን ሎተርያታትን ወልፊ ኣብዚ ከምዚ እዚ ኣብ ዝግበረሉ እዋን ኣብ ዕዳ ዝኣትዉ፣ ኣብ ማሕበራውን ቁጠባውን ሽግራት ዝሽመሙ ሰባት ኣለዉ። ከም መቕርብ፣ ከም መሓዛ ናይ ህይወት ብጻይ ነቲ ኣብ ከምዚ ዓይነት ጸገማት ዘሎ ሰብ ብኸመይ ክሕገዝ ኣለዎ? እንታይ ክገብር ኣለዎ? እንታይ ዓይነት ግብረ መልሲ እዩ ካብ ቤተ ዘመዱ ክረክብ ኣለዎ ትብል? እታ ቀዳመይቲ ክትግበር ዘለዋ ካብቲ ልምዳዊ ኣከያይዳና ምውጻእ እዩ። እቲ ቤተሰብ ይኹን ወላ ነቲ ቤተሰብ ኣብ ገዛኻ ስድራኻ ከምዚ ሰብ እንተለካ ዝብል እውን ሓበሬታ ኣሎ። እሱ እውን ብዕድል ከይከይድ ምእንቲ ናብኡ ኣትዩ ከም መቕርብ እንታይ ክገብር ኣለዎ? ብዕድል፣ ብድልየት፣ ብጽቡቕ ሰናይ ነገር ምድላይ ጥራሕ ነቲ ነገር ክንዲ ዝገድፍዎ ተመሊሶም ብህልኽ መልክዕ ከም ዝቕጽልዎ እውን ክትገብር ትኽእል ኢኻ ከይፈለጥካ። ስለዚ እቲ ዝበለጸ እንታይ እዩ? ኣብዚ ንነብሮ ዘለና ሕብረተሰብ ኩሉ ብመጽናዕቲ፣ ብምሁራዊ ዓቕሚ፣ ብክኢላ ዓቕሚ ተዳልዩ ዝመጽእ ነገር ስለ ዝኾነ ናብኡ ምቕራብን እቲ ሓጋዚ እውን ሓገዝ ስለ ዘድልዮ ነቲ ሓጋዚ ዝኸውን ሓገዝ እንታይ ክገብር ይኽእል፣ ብኸመይ ክሕግዞ ኣለዎ ክፈልጥ እውን ዝተዳለወ ነገር ኣሎ። ናብኡ እየ ኢንቨስት ክገብሮም ዝደሊ። እግረ መንገደይ እታ ቁጽሪ ብጣዕሚ ቀላል እያ። ኣብኡ ተጻሒፉ ከም ዘሎ 020 81 91 00 እያ እታ ቁጽሪ። 020 81 91 00። ካብ ክኢላዊ ዓቕሚ። ኩሉ ወላዲ ብስድራ ቤት ኮይኖም መቕርብ ናይ ሓደ ወልፊ ዝኣተወ ሰብ ሓገዝ ክረኽቡ ይኽእሉ። ኣብኡ ባዕሉ እቲ ሰብ ኮይኑ ሽሙ ከይነገረ ሓገዝ ክረክብ ይኽእል። እቲ ዝበልክዎ መጀመርያ ፈተና ክወስድ፣ እቲ ወልፊ ንብሎ ዘለና ንሕና ምናልባት ካብኡ ዘየማልእ ክኸውን ይኽእል። ንሕና ባዕልና ወልፊ ንሰምዮ ንህሉ፣ እዚ ሰብ እዚ ግን ኣብቲ ናብ ወልፊ ዝብልዎ መዐቀኒ ደረጃ ዘይበጽሐ ይኸውን። ንዕኡ ዝኸውን ኦትያርድ፣ ንዕኡ ዝኸውን ፍታሕ ከኣ የናድይሉ ማለት እዩ። ስለዚ እታ ዝበለጸት እንታይ እያ? ኣብ ከምዚ ዘለናዮ ሕብረተሰብ እንዳነበርካ ነቲ ብምሁራት ዝቐረበ መጽናዕታዊ ሓገዛት መጀመርያ እሱ ኢኻ ትገብሮ መበገሲ። ንዕኡ ክትርድኦ ከይከኣልካ ተተሪፍካ፣ ኣብኡ ሓገዝ ተደሊኻ፣ ሽዑ ተወሳኺ ሓገዛት እዚ ዝምደለኹ ትብል። ከም ሕብረተሰብ ከኣ ተኣኪብና፣ እዝስ ብኸምዚ ቋንቋ ከኣ ከምዚ ተዝግበረልና፣ እዝስ እንታይ ክግበር ይከኣል ተልካ፣ ኦይ እሞ እዚ ደኣ እሞ ክንሰርሓሉ ኣለና ክብሉ እዮም እቶም ዝምልከቶም ኣካላት። ድሕር ደኣ ሓታቲ ዘይኮንካ ግን እቲ ከቕርብ ዝግብኦ ኣካል ከምዚ ንሪኦ ዘለና ኣብ ከምዚ ዓይነት ኣገዳሲ ዌብሳይት ኣቲናስ ብሶማል ቋንቋ ኣሎ፣ ብፋርሲ ኣሎ፣ ብዓረብ ኣሎ። ብትግርኛ ዘይምህላዉ ምናልባት ናትና ናይ ዘይምሕታት፣ ናይ ሓበሬታ ዘይምድላይ ምኽንያት ክኸውን ስለ ዝኽእል ተስፋ ገብር መልሲ ሂቦምና እውን ገለ ነገር ገብሉ። ኣብ ኩሉ ዝምልከት ሕቶታት ዝቐርብ ካብ ተኸታተልትና ኸኣ እንዳኸድና እንዳሓተትና እቲ ግቡእ መልሲ ከነቕርብ ከምዚ ክንህብ ከኣ ክንፍትን ኢና። ስለዚ እንታይ ክግበር ኣለዎ ንዝበልናዮ፣ መቕርብ እንታይ ክገብር ኣለዎ ናብ ዝብል ሓበሬታ ምውካስ፣ ድሕሪኡ ኣብ ከምዚ ዓውዲ ክኢላታት ደሊና ኸኣ ካብ ተዛረብቲ ቋንቋ ትግርኛ ዘለዉ ኣሕዋት ድዮም ዋላ ካልእ ቋንቋ እንዳተርጎምና ኣምፂእና እቲ ክኢላዊ ተመክሮ ትምህርቲ ሓዊሶም ክዛረብሉ ዝኽእሉ ንዕኦም ምሃብ። ንሕና ኣብዚ ናይቲ ኩሉ ዓውድታት ንዛረበሉ ክኢላታት ኣይኮንናን። ጋዜጠኛ ማለት ኦፒንየን ቢልደር፣ ሓሳብ ምፍጣር፣ መንገዲ ምሃብ፣ ሓበሬታ ምሃብ ስለ ዝኾነ ብኡ መዳይ ጥራሕ ሰብ ክሪኦ። ኣብዚ መፂእና ክንዛረብ ከለና ናይ ኩሉ ነገር ክኢላታት ከም ደይኮንና እኳ ደኣ ብዙሓት ክኢላታት ኣሕዋት እንዳምፃእና ኣብ ሓፂር ግዜ ስፍሕ ዝበለ ኢንተርቪዋት ክንገብር ምዃንና። ክሳብ ሽዑ ግን መንገዲ ምርኣይ እዩ። ስተድሊንየን ዝበሃል ኣሎ፣ እዚ ግበሩ፣ እዚ ዝበሃል ኣሎ፣ እዚ ግበሩ ምባል ይኸውን ኣሎ። እዋ። ኣብቲ ሕብረተሰብ ትግርኛ ተዛረብቲ፣ ብሓፈሻ እቲ ሕብረተሰባዊ ባህሊ ሽግርካ ንግዳም ምግላጽ፣ ብዛዕባ ዘለካ ጸገማት ናይ ኣእምሮ ጭንቀት ድዩ፣ ናይ ወልፊ ነገራት ድዩ፣ ዝተፈላለዩ ካልእ ነገራት ንግዳም ወፂኻ ምዝራብ ባህሊ ዘይምህላው፣ ኣብ ርእሱ ዘይምህላው ብዝተፈላለየ መንገዲ ናብዚ ከምዚ ዓይነት ሓደጋ ዝወደቐ ሰብ ክሕገዝ፣ ሓደ ካብቲ ዕንቅፋታት ናይ ባህሊ ናይ ዘይምንጋር እዩ። ንሕና ካብቲ ወፃኢ ዘሎ ኩነታት ብሓበሬታ ዝኣከብናሉ ምኽንያት ካብዚ ንምውፃእ እንታይ ክሕገዝ ኣለዎ ሰብ ንብል? እወ፣ እሱ እቲ ሓደ ኣሸጋሪ ዘሎ ምንጪ ሓበሬታ ካብቲ ምንጪ ክትረክብ ደይ ምፍታን፣ ኣብ ናይ ተመክሮ ካልኦት ተመርኪስካ ምኻድ፣ ካልኦት ዝገበርዎ ጌጋ ምድጋም፣ ኢሉኒ ኢላትኒ፣ መጨረሻ መሰረት ዘይብሉ ይኸይድ። ካልኣይ እቲ ውሽጥኻ ምሕባእ። ውሽጥኻ ምሕባእ ኣብ ክትፀሮ ዘይትኽእል ደረጃ ምስ በጻሕካ ግን ወይ ነብስኻ ትቀትል ኢኻ ወይ ሰብ ክትቀትል ኢኻ ወይ ከዓ፣ ነቲጉ ዝወፅእ እሞ እዚ ሎሚ ደሰንብደና ዘሎ። እዚ ንሪኦ ዘለና ቅትለት፣ ነብስኻ ምጥፋእ፣ ሰብ ሓድሕድ ምቅትታል ኣበይ ንፈልጦ ከም ሕብረተሰብ? ግን ነቲጉ ወፂኡ ማለት እዩ። ካብቲ ክስተር ዘይክእል ደረጃ ሓሊፉ ምስ ወፀ ዝንረአ ዘሎ ነፀብራቓት እዩ። ነዚ ከዓኒ ብኣጋ ከም ሕብረተሰብ ብኣጋ ኣብ ከባቢና ንሪኦ ዘለና ነገራት ናበይ ከም ነብሎም፣ ናበይ ክንኣልዮም፣ ናበይ ክንመርሖም፣ ናበይ ክንሕብሮም ከም ንኽእል ዘይምፍላጥ ሽግር እዩ። ነዚ እንዳፈለጥካ ከለኻ ብዙሕ ነገር ኣሎ። ኣብቲ ቅድሚ ሕጂ ዝሰርሖ ዝነበርኩም ናይ UN ግዜ ነዚ ናይ ባሕሪ ናይ ሊብያ መንገዲ ዝመፀ ሰብ ብጣዕሚ ትሮማታይዝድ ኮይኑ ብዙሕ ትሮማ ኣብ ውሽጢ ከሎ ጼርዎ ሓቢእዎ ክኸይድ ይፍትን እሞ ለይቲ ለይቲ ይብህርር፣ ይስንብድ፣ ነዚ ሓገዝ ኣይሓተሉ። ኣብ መጨረሻ ኸ ሰሚዕናዮም ዘይንፈልጥ ዓይነት ገበናት ተገይሮም ትሰምዕ ኣብ ከባቢኻ። ሕጂ እዞም እዚኣቶም ነፀብራቕ ናይቲ፣ ብውሽጢ ተደጒሉ ዝጸንሕ ዘሎ እዩ። ካብ ንቡር ኣካያይዳ ወፃኢ ዝኸይድ እሞ፣ ምልክታት ዝረኣናሉ ሰብ፣ ክኢልና ናብ ዝምልከቶ ኣካላት ክኸይድ ሓገዝ ክረክብ ከነተባብዕ ኣይከኣልናን። ከዓ ከም ሕብረተሰብ ኮፍ ኢልካ ይህን ምሂን ተባሂልካ፣ ከምዚ ንገብሮ ዘለና በዚ ናይ ሜድያ ፈተነ ብሕብረተሰብ እውን በትብተራ ከምኡ ተበግሶ እንተዝውሰድ እሞ፣ ቁሩብ ሕብረተሰባዊ ሕውየት ከተተኣታቱ እንተዝፍተን እምበር፣ እቲ መጠን ናይቲ ሽግር ንነዊሕ ተደጒሉ ስለ ዝኸደ ምስ መውስቦ ምኽልካል ይሓስቦ ሰብ፣ ብዙሕ ሽግራት ኢኻ ትርኢ። ነዚታት ክንከላኸልካ ከም ሕብረተሰብ ኩላትና፣ ተራ ክንፃወተሉ ስለ ንኽእል ኣብ ከከባቢና ዘለዉ ናይ ሓገዝ ኣካላት ብከምዚ ክንዝርዝሮም ክንፍትን ኢና። ኣርእስትታት፣ ሕቶታት ንሕና ዘይበጻሕናዮም ዝረኣዮም ሰብ የምጽእ፣ ተወኪስና፣ ሓቲትና፣ ጽባሕ ንግሆ እውን ዓቕምና ደሊብና ክኢላታት ናይቲ ዓውዲ ሽወደናውያን ኣብዚ ኮፍ ኣቢልና ብድምፂ እንዳተርጎምና ነቲ ሓሳብ ንዕኦም እንዳዛረብና እውን ከነቕርብ ተስፋ ገብር ኣብ ቀረባ ግዜ። እዋ፣ ኣብ ምናልባት ናብቲ ሕብረተሰብ ዝጠመተ፣ ምኽንያቱ እቲ ሕብረተሰብ ከም ሓደ ሕብረተሰብ፣ ከም ሓደ ጉጅለ መጠን፣ ናይ ገዛ ርእሱ ኣብያተ ክርስቲያናት፣ ኣብያተ መሳጊድ፣ ናይ እምነት ቦታታትን ካልኦትን፣ ዘለውዎ ንሓድሕዱ ኣብ ውራይ፣ ኣብ ሓዘንን ኣብ መርዓን ዝራኸብ ሕብረተሰብ ከም ምዃኑ መጠን ዝተፈላለዩ ንወልፍታት፣ ንሕማማት፣ ንዝተፈላለየ ዘይንቡር ኩነታት ዝተጠቕዑ ኣካላት ናይቲ ሕብረተሰብ፣ ተራ ናይ ማሕበራት፣ ተራ ናይ ውልቀ ሰባት፣ ተራ ናይ ስድራ ቤት፣ ተራ ናይ ኣብያተ ክርስቲያናትን መሳጊድን ወይ ቤተ እምነታትን እንታይ ክኸውን ኣለዎ ትብል? ሓደ እዚ ንብሎ ዘለና እዩ። ነዚ ንገብሮ ዘለና ዓይነት ተበግሶታት ኣብቲ ዘለዎም ኣጋጣሚታት በቲ እሶም ሒዞሞ ዘለዉ ሃይማኖታውያን ትካላት ብሃይማኖታዊ ሸነኹ፣ ሕብረተሰባውያን ትካላት በቲ ሕብረተሰባዊ ሸነኹ፣ በብቲ ዝምልከቶም ኣካል ኣልዒሎም ክዛረብሉ። ሓደ ነገር እንታይ እቲ ጽቡቕ ካብ ዘለናይ ሃገር ንምሃሮ፣ ኣብ ሓደ ቦታ ገለ ኣጋጣሚ ሽግር የጋጥም እሞ እቲ ሽግር ምግጣሙ ኣይኮኑን ከም ዓቢ ጸገም ዝርእይዎ። ጠንቂ ናይቲ ሽግር እንታይ እዩ ነይሩ? እንታይ ከ ክግበር ነይርዎ? ተባሂሉ ድሕሪ ሕጂ እዛ ቦታ እዚኣ ካብ 50 ሰብ ንላዕሊ ክትሕዝ የብላን። ይሄ ሓደጋ ተጋጢሙ ካብ 50 ሰብ ንላዕሊ ተኾይኑ ጽቕጥቅጥ ኣሎ፣ ከምዚ ኣሎ እዩ፣ ፍታሕ የቕርብ። ይእረም። ሓደ ነገር ምስ ኣጋጠመና ሕጂ ከም ሕብረተሰብ መዓልታዊ ሰብ ይበጽሕ ጥራሕ ምብጻሕ። ነቲ ዝበጽሖ ዘሎ ምብጻሕ ጠንቁ እንታይ እዩ ናብኡ ኣብጺሑ ግን ኣይላዘበሉ። ኣብኡ ከይዱ ሎሚ ምስኡ ክበጽሕ ዝመጽእ ድሕሪ ክልተ ቅነ ነብሱ ቀቲሉ ወይ ገለ ኮይኑ እንተሰሚዑ ኸኣ ኣብኡ እውን ከይዱ በጽሕ ጥራሕ እንተኾይኑ እዚ ክቕጽል እዩ ማለት እዩ። ምኽንያቱ እቲ ጠንቂ ስለ ዘሎ እቲ ሳዕቤናት ፍታሕ ኣይመጽኦን እዩ። ስለዚ ኩሉ እቲ መሓውር ሕብረተሰብ ዝኾነ ኩሉ ኣካላት ሕብረተሰብ፣ ሃይማኖታዊ ትካላት፣ ሲቪካዊ ማሕበራት ከም ኣጀንዳ ኣልዒሉ ነዚ ይዛረበሉ። ሓደ እቲ ከም ሕብረተሰብ ከሲርናዮ ዘለና እሱ እዩ። ዝሓዘ ሒዙ ኩሉ ሰብ ኣብ ፖለቲካ እዩ ኣትዩ። ኣብ ፖለቲካ ጥራሕ ፖላራይዝድ ይኸውን። ከም ሕብረተሰብ ሰብ ከም ሕብረተሰብ ሓሲቡ ንኹሉ ዘርብሕ ሓባራዊ ናይ ሓባር ከርብሕ ዝኽእል ነገር ከምጽእ ኣብ ዘይክእለሉ ኩነታት እዩ ተኸይዱ ጸኒሑ። ንዓና ሓዊስካ ካብኡ ወጺኻ ሕጂ ክግበር ዘለዎ ግን ኣትሊስት ናብቲ ሕብረተሰብ ኢንቨስት ንግበር። እቲ ሕብረተሰብ እንድሕር ደኣ እቲ ክገብሮ ዘለዎ ክኾኖ ዘለዎ ፈሊጡ ዘን እሱ እዩ እቲ ልክዕ ክውስን ዝኽእል ኢልካ ንዕኡ ኣተባቢዕካ እዚ ሓደ ካብቲ ንፍትኖ ዘለና ነቲ ሕብረተሰብ ቅኑዕ ሓበሬታ ኣብዚ ኮይኑ ክርብሖ ዝኽእል፣ ኣብዚ ኮይኑ ክጥቀሞ ዝኽእል፣ ኣብዚ ኮይኑ ህይወቱ ከመሓይሸሉ ዝኽእል ሓበሬታ ንሃብ እዩ። እቶም ካልኦት ኣካላት ከኣ ከምኡ ወላ ነቲ ኣጀንዳ ኣብዚ መጽአ ኣነ መጀመርያ ኣብ ውሽጢ ቤተክርስትያን ከድካ ቴብል ቴኒስ ክትጻወት ኢኻ ኢለ ኣብ ሃገርና ሓሲበ ኣይፈልጥን እየ። እንዳ ገብርኤል ይዓብየ፣ ኣኽርያ ይዓብየ፣ ገዛውተይ እዩ። ብጥቕኡ ክትሓልፍ ከለኻ ከማን ኢኻ እንዳተሰከፍካ፣ ኣብዚ ግን ኣብ ውሽጢ ኣቲኻ ቴብል ቴኒስ ዝጻወትሉ ኣብ ውሽጢ እቲ ቤተክርስትያን ነዚ ንብሎ ዘለና ሽግራት ዝፈትሑ ክኢላታት ኣለዉ። ኣብ ውሽጢ ቤተክርስትያናት ናይ ሚግሬሽን ጉዳይ ዝሕግዙ ኣለዉ። ኣብ ውሽጢ ቤተክርስትያናት ናይ መነባብሮ መዓልታዊ ጭንቂ ዝሕግዙ ሰባት ኣለዉ። ስለዚ እቲ ኣብያተ ክርስትያናት፣ መሳጊድ፣ በብዝምልከቶ ኣካል ነቲ ተገልጋላይ ናቱ ክውንነት ናይ ጥዕንኡ ሃለዋቱ ናብ ዝሓሸ ዝኸይድ ነገር ክገብር ከሎ ከምኡ ዓይነት ንጥፈታት ከኣ ኣብ ኩለን ሃይማኖታትና ኣብ ኩሉ ሲቪካዊ ማሕበራትና እንተበግሶ እንተዝውሰድ ጽቡቕ ይመስለኒ። ያው ክቡራት ተኸታተልቲ መደብና፣ እዚ ዝከታተልዎ ዘለኹም ናይ ኣልኮምፒስክ ቋንቋ ትግርኛ መደብ ዜናዊ ትንታነታት እዩ። ንሎሚ ዕለት 28 ለካቲት ዝተዳለወ ናይ ዜና መጽሔት መደብና በዚ ወዲእና ኣለና። ከምዚ ሕጂ ኣርእስቲ መዛረቢ ዝሰደድኩምልና ኣብ ዝመጽእ ዘሎ እዋናት እውን ብቐጻሊ ንመዛረቢ ነጥብታት ነቲ ሕብረተሰብ ክመሓላለፍ ዘለዎ ሓበሬታታት ንስኹም ትሰዱልና፣ ንሕና ሓበሬታ ብምእካብ እቲ ዝሓሸ መዋጽኦ መንገድታት እንብሎ ወይ ከዓ ሓበሬታታት ናባኹም ከነብሎ ኢና። ንስለ ምክትታልኩም እንዳመስገንኩ ንኻልድ ዓብዱ እንዳኣመስጊነ ብሩኽ ናይ ቀዳመ ሰንበት ግዜ ክኾነልኩም እንዳተመነኹ ናይ ሎሚ መደብና በዚ ዓጺና ኣለና። ሰላም፣ ደሓን ቀንዩ።